ክጠልመካ ክእል እዩ ርእስኻ በሎ። ረኣዩ። ገለ ገለ ሰባት ኣብ ግዜ ብጣዕሚ ዘደንጉጽኻ ሰባት ኣለዉ። እስከ እዛ ምግላጽ ቀዲመ ክበኩም። ትማሊ ማእሰርቲ እዩ። ሓዙኒ። ትማሊ ማእሰርቲ እዩ። ሎሚ መንደቕ እዩ። ጽባሕ ኢድ እዩ። ኣይሓዝኩምንን እኮ። ሉክ፣ ኣብ ናይ ትማሊ ሓሳብ ዘለዉ ሰባት ንሎሚ ብማእሰርቲ እዮም ዝነብርዋ። ኣብ ሎሚ ጥራሕ ዘለዎ ሓሳብ ከም መንደቕ ዝተሸፈነ ሰብ፣ ንቕድሚት ናይ ምርኣይ ክእለቱ ድሩት ዝኾነ ሰብ፣ ዝተደረተ ህይወት እዮም ዝነብሩ። ንጽባሕ ዝርእይዋ ሰባት ግን ጽባሖም ኢድ ኮይና እንዳጎተተት እያ ተውጽኦም። እስከ ጣቕዑ ንኽብሪ ጎይታ በጃኹም። እቲ ናይ ቃል ክብሪ ስለ ዘይርድአኩም ዘለኹ እዩ። የሱስ ጎይታ እዩ። ኣነ ናይ መጨረሻ ኡይ ዘብለኒ ረቨሌሽን እዩ። ብራዘር፣ ቃል ተደኣ ረኺብኪ ኣብቂዑ። ናይ ነቢያት ነቢ መን ሽሙ? ናይ ነቢያት ነቢ መን ሽሙ? ባይብል። ንብዙሓት ነቢያት ዘፍረየ ሓያል ነቢ ባይብል እዩ። ሃሌሉያ። ባይብል ደለዎ ሰብ እስከ ሓፍ የብለለይ በጃኹም። ኣርእይኒ እስከ ርኢኹም። ወላ ባይብል ደለዎ ሰብ እዩ ዘየለ ወይ ኣነ። ኢየሱስ ጎይታ እዩ። ሕጂ ይዛረብ እየ ደሓን እየ። ረእዩ። እዞም ንትማሊ እንዳረኣዩ ዝነብሩ ሰባት ካብቲ ቀዳማይ ጸላኢ ኣብ ግዜኦም ዝጻወተሎም ሰባት ንሶም እዮም። ትማሊ ተጋግዮም ነይሮም እዮም። ትማሊ ወዲቖም ነይሮም እዮም። ትማሊ ክኸድዎ ዘይግብኦም ጎደና ከይዶም ነይሮም እዮም። ነገር ግን ጸላኢ ንትማሊ ሓሊፎማ ክንሶም፣ ንሎሚ ድማ መታን ከም ትማሊ ክነብርዋ ናይ ትማሊ ፋይል ደጋጊሙ ኣብ ኣእምሮኦም እንዳገምጸለ ንሎሚ እንዳበሉ እዮም ዝነብርዋ። ናይ ሎሚ ጉዕዞኦም ናይ ቃንዛ እዩ። ናይ ሎሚ ታይሞም ናይ ቃንዛ እዩ። ዋይ ተተባሃለ እሶም እዮም ኣብ ሎሚ ዘለዉ፣ ሓሳቦም ኣብ ትማሊ እዩ ዘሎ። ካብቲ ኣብ ግዜኦም ውጽኢታዊ ክኾኑ ዘይክእሉ ሰባት ብናይ ትማሊ ፋይል ንሎሚ ዝቕንዘው እዮም። ብናይ ትማሊ ውድቀቶም ንሎሚ ብእህህታ ዝነብሩ ሰባት እዮም። ነዛ ሎሚ ዝተዋሃበቶም ሰዓት ገለ ጽቡቕ ነገር ንኸይፈጥሩላ ዝተሓዙ ንምንታይ ተኢልኩምኒ፣ ትማሊ ተጋግዮም ነይሮም እዮም። እወ፣ ኩልና ትማሊ ተጋጊና ነይርና ኢና። ትማሊ ወዲቖም ነይሮም እዮም። ሚ ቱ፣ ኣነ ንባዕለይ ትማሊ ወዲቐ ነይረ። ትማሊ ስሒቶም ነይሮም እዮም። ኣነ ንባዕለይ ትማሊ ስሒተ ነይረ። ነገር ግን ንጽባሕ ክርኢ ዝደሊ ሰብ መጀመርታ ንትማሊ ምርኣይ ከቋርጽ ኣለዎ። ንትማልን ንጽባሕን at the same time ክትርእየን ኣይከኣልን እዩ። ነቨር ኣይከኣልን እዩ። That's why ጸላኢ ታይሞም ስለ ዝደልዮ፣ ግዜኦም ስለ ዝደልዮ፣ ከምቲ ትማሊ ንግዜኦም ዝበልዖ፣ ከምቲ ትማሊ ኣብ ግዜኦም ዝተጻወተሎም፣ ሎሚ ግን ምሕረት ኣምላኽ በዚሑሎም ተሳጊሮም ክንሶም፣ ኣብቲ ምሕረት ዝበዝሐሎም ስፍራ ኣትዩ ድማ ናይ ትማሊ ምዕራፋት እንዳገምጸለ ኣብ ናይ ትማሊ ቃንዛ ኸኣ ንሎሚ የንብሮም። ልክዕ ንሎሚ ምስ ሓለፍዋ ናይ ሎሚ እውን ቃንዛ እያ ነይራ፣ ናብ ናይ ሎሚ ኸኣ መልሶም ጽባሕ። ዘመኖም ኩሉ ካብ ቃንዛ ናብ ቃንዛ፣ ካብ እህህታ ናብ እህህታ። ኣብ ግዜኹም ዕዉታት ክትኮኑ ትደልዩ እንድሕር ኮንኩም፣ ናይ ትማሊ ኣበሳኹም፣ ናይ ትማሊ ውድቀትኩም፣ ናይ ትማሊ ዘባላሸኹሞ ጌጋ ኣብ ሎማዓንቲ ዕጸውዎ። ትማሊ ሓሊፉ እዩ። ካብ ሓሳብኩም ከኣ ትማሊ ትሕለፈልኩም። ነቲ ጎንኻ ዘሎ ትማሊ ሓሊፉ እዩ በሎ። ካብ ሓሳብካ ትማሊ ትሕለፈልካ በሎ። እዞም ሰባት እዚኦም ካብቲ ሓደገኛ ጉዕዞኦም ክነግረኩም። ንሎሚ እግዚኣብሔር ብምሕረቱ ብዙሕ ጽቡቕ ነገር ኣዳልዩሎም ከሎ፣ ነቲ ጽቡቕ ነገር ክርእይዎን ከስተማቕርዎን ኣይክእሉን እዮም። ንምንታይ ትፈልጥ ዲኻ? ሰብ ነቲ ሓሳቡ ዘለዎ ስፍራ ንዑ እዩ ፊል ዝገብሮ። ኣብ ስፍራ ትህልዉ ትኽእሉ ኢኹም። ሓሳብኩም ግን ኣብ ናይ ትማሊ ቃንዛ እንድሕር ኣሎ ኮይኑ፣ እዚ ስፍራ ናይ ቃንዛ ስፍራ ኣይኮነን። ንስኹም ግን ኣብ ቃንዛ ክትህልዉ ትኽእሉ ኢኹም። ዋይ ተተባሃለ፣ ነቲ ልብኺ ዘለዎ መዝገብኪ ኣብኡ እዩ ዘሎ። ምኽንያቱ ነፍሲ ትበሃል ሓደገኛ ፓርት ንሰብ ኣላቶ። እዛ ሶውል ትበሃል፣ ነፍሲ ትበሃል ፓርት ሰለስተ ነገር ኣጠቓሊላ ሒዛ ኣላ። ስምዒት ዝበሃል ነገር ኣብ ሶውል እዩ ዘሎ፣ ኣብ ነፍሲ እዩ ዘሎ። ትስሕቁ ሓቀይ? ኣብ ነፍስኹም እዩ ዘሎ ሰሓቅኩም። ትሕጎሱ ሓቀይ? ኣብ ነፍስኹም እዩ ዘሎ ሓጎስኩም። ትሓዝኑ፣ እህ ትብሉ፣ ትበኽዩ፣ ኣብ ነፍስኹም እዩ ዘሎ ቃንዛኹም። ነፍስና ድማ ነቲ ሓሳብና ዘለዎ ስፍራ ንዑ እያ ተስተማቕር። ስለዚ ናይ ብሓቂ ዋይዝ ሰብ እንድሕር ኮንካ፣ ነቲ ናይ ትማሊ ዝነበረ ቃንዛ ብዝዘከርካዮ መጠን ቃንዛ ከም ዝስምዐካ ስለ ትፈልጥ፣ ንናይ ትማሊ ቃንዛኻ ዝርስዕ ሓሳብ ምሕሳብ ኢኻ ትጅምር። ኣለኹም ምሳይ? ይርድአኩም ኣሎ ሓሳበይ? ሕጂ ናብ ዊዝደም፣ ንግዜና ከመይ ጌርና ክንጥቀመሉ ብዓወት ከም እንኽእል እየ ዝኸይድ ዘለኹ። የሱስ ንዘለኣለም ጎይታ እዩ። ነቲ ጎንኻ ዘሎ ትማሊ ወዲቕካ ኔርካ ዲኻ በሎ። ተጋጊኻ ዲኻ ኔርካ በሎ። እግዚኣብሔር ትማሊ ረሲዕዋ እዩ በሎ። ንሎሚ ዘክር፣ ንሎሚ ረአ በሎ። ሓደ ለዋህ ኣቦ ነይሩ። ኩሉ እንትንኡ ፍቕሪ፣ ንሱ ፍቕሪ ዝኾነ ኣቦ ነይሩ። እዚ ኣቦ እዚ ንትማሊ ዘይዝክር ኣቦ እዩ። እዚ ኣቦ እዚ ንጌጋ ደቁ ኣዒንቱ ዝዓወረ ኣቦ እዩ። እዚ ኣቦ እዚ ንውድቀት ደቁ ኣዒንቲ ዘይብሉ ኣቦ እዩ። ሓደ ግዜ ካብ ዘፍቅሮም ክልተ ደቁ ሓደ ጠሊምዎ፣ ሓደ ክሒድዎ፣ ቤት ኣቦኡ ራሕሪሑ ከይዱ። እቲ ዘሕዝነካ ነገር ግን ኣቦኦም ንጽቡቖም ጥራሕ ኣዒንቱ ክፉት ምዃኑ፣ ንጌግኦም ግን ኣዒንቱ ሽፉን ምዃኑ ክልቲኦም ደቁ ይፈልጡን እዮም ነይሮም። እቲ ጥፉእ ወዲ ካብ ኣቦኡ ብዝረሓቖ መጠን ኣለኒ ዝብሎ ነገር ክጎድሎ ጀሚሩ። ምኽንያቱ ካብቲ ፈቃር ኣቦና መንገድና ካብ መንገዱ ብዝረሓቐ መጠን ምልኣትና ክጎድል እዩ ዝጅምር። ምሉኣት ምስኡ ኢና። ኣሜን። እቲ ጥፉእ ወዲ ካብ ኣቦኡ ኣርሒቑ ከይዱ፣ ኣቢሱ በዲሉ፣ ዘለዎ ገንዘብ ብቕለትን ብዕብዳንን ኣጥፊእዎ። ዘለዎ ዘበለ ገንዘብ ምስ ወደአ፣ ኣብቲ ዝነበሮ ሃገር ከቢድ ጥሜት ኮይኑ። ነቲ ጥሜት እቲ ከሕልፎ ዝኽእል ገንዘብ ኣብ ኢዱ ኣይነበረን። ካብ ኣቦኡ ኸዓ ኦሬዲ ርሒቑ እዩ ዘሎ። ስራሕ ደልዩ እንዳ ሓሰማታት ስራሕ ረኺቡ። ኣቦኡ ንጉስ እዩ። ኖን ደቂ ኣቦኡ ባራዩ ኣቦኡ ኸማን ምስ ሓሰማታት ኣይሰርሑን እዮም፣ ካብ ሃፍቲ ኣቦኡ ዝተላዕለ ማለት እዩ። እሱ ግን እንዳ ሓሰማታት ስራሕ ኣትዩ። እቲ ዘሕዝነኩም እዚ ጥራሕ ኣይኮነን። እተን ሓሰማታት ዝበልዕኦ ዝነበራ ቃርፋ ካብኡ ክበልዕ ድማ ሃረር ይብል ነይሩ። ግን ዘብልዖ ሰብ ኣይረኸበን። ካብ ከመይ ዝበለ ናይ ክብሪ ቤት ናብ ከመይ ዝበለ ናይ ውርደት ቤት ኣትዩ ኣሎ ረእይዎ። እዚ ሰብ እዚ ግን ሓደ መዓልቲ ናብ ኣቦይ ክምለስ ኣለኒ ኢሉ ወሲኑ፣ በርቲዕዎ እቲ ቃንዛ። ሓደ ነገር ክነግረኩም፣ እዚ ቆልዓ እዚ ልክዕ ገንዘቡ ምስ ወደአ ኣቦኡ ሃፍታም ምዃኑ ፈልጥ ነይሩ እዩ። ኣቦኡ መዕረፊ ምዃኑ ፈልጥ ነይሩ እዩ። ልክዕ ምስ ወደአ ገንዘቡ ኣብኣ ከሎ ናብ ኣቦኡ እንታይ ኮይኑ ዘይጎየ እንድሕር ኢልኩምኒ፣ ስለ ዝገበሮ ጌጋ ኣእምሮኡ ትሑዝ እዩ ነይሩ። ገለገለ ክርስትያናት ንኽትስኡ ንኽንስሑ ዓመታት እዩ ዘድልዮም። 1 ሚኒት እያ ግን ተድሊ ብትኽክለኛ መገዲ ተመጺኹም። 1 ሚኒት። ክሳዕ ክንደይ ኣጥፊኻ፣ ክሳዕ ክንደይ ወዲቕካ ብዘይገድስ፣ 1 ሚኒት እያ ምሕረቱ ሓፍ ንኸተብለካ ተድልያ። 1 ሚኒት። ግን ወላ እንዳረደአካ እሱ ምትሳእ ዝኣብየካ ንምንታይ መሲልካ? ኣብ ትማሊ ኢኻ ዘለኻ። ኣብ ትማሊ ዝገበርክዮ ጌጋ፣ ኣብ ትማሊ ዝተጋገኽዮ ውድቀት፣ ኣብኡ እዩ ዘሎ ርእስኺ። ናይ ትማሊ ውድቀትኪ ድማ መሊሱ ናብ ሕስረት እዩ ሒዝኪ ዝኣቱ። እግዚኣብሔር መሓሪ እዩ በሎ ነቲ ጎንኻ ዘሎ። እግዚኣብሔር መሓሪ እዩ በሎ። ኣብ ህይወተይ ካብቲ ናይ መጨረሻ ብርትዐ ዝኾነትኒ እዚ ምግላጽ እዚ እዩ። ምሕረቱ፣ ፍቕሩ ኣብ ልዕለይ ከም ዘይልወጥ ርግጸኛ ምስ ገበረኒ ጎይታ፣ ንኽትስእ ሰከንድ ኣየድልየንን እዩ። ሓደ ውሳነ ብህይወት ወሲነ፣ ብዝኸድኩ ጎደና ይኺድ፣ ደው ኣይብልን እየ፣ ንድሕሪት ኣይምለስን እየ። ቀልጢፈ እንዳተሳእኹ ክጎይ እየ። እንድሕር ተዓንቂፈ ብድድ፣ ብድድ። ደው ምባል የለን በኢየሱስ ስም። ብድድ በል በሎ ነቲ ጎንኻ ዘሎ። ምሕረቱ ብዙሕ እዩ በሎ፣ ጸግኡ ብዙሕ እዩ በሎ፣ ኣይትደንጉ በሎ፣ ካብ ትማሊ ውጻእ በሎ፣ ረሳዓያ በሎ በኢየሱስ ስም። ሃሌሉያ። ፕሬዝ ጋድ። ሃሌሉያ። ኣብ መጨረሻ፣ ናይ መጨረሻ ምስ መረሮ ትኽክለኛ ኣይኮነን ነይሩ ሓሳቡ፣ ግን ካብቲ ናይ ትማሊ ቁሩብ ይሓይሽ። እንታይ ኢሉ ሓሲቡ? ናብ ቤት ኣቦይ እሞ ክምለስ ኢሉ፣ ከም ወዱ ኣይርኣየኒ ኢሉ፣ ወላ ከም ባርያ ይርኣየኒ ኢሉ። ቁሩብ ይሓይሽ ካብ ናይ ትማሊ። ኣቦይ ብምንም ዓይነት መንገዲ ከም ባርኡ ክርእየኒ ይክእልን እዩ። ውሉዴ፣ ናይ ዘርኡ ውሉዴ። ካያ ሳካ ታባያ ላባያ ላባያ ላባያ። ናይ ዘርኡ ውሉዴ በለለይ ነቲ ጎንኻ ዘሎ። ንኣምላኽ ናይ ዘርኡ ውሉዴ በለለይ። ወላ እኳ እንተደለየ በለለይ፣ ከም ጓና ክርእየኒ ይክእልን እዩ በለለይ። ምኽንያቱ በለለይ፣ ዘርአይ ዘርኡ እዩ በለለይ። ኣይ፣ ኣይ፣ ኣይ። ሃሌሉያ። Praise God. Praise God. ኢየሱስ ጎይታ እዩ። We are the seed of Abraham. ሃሌሉያ። ኢየሱስ ጎይታ እዩ። እቲ ዝገርመኒ እሱ ኣይኮነን። እቲ ብናይ ትማሊ ሓሳብ ንሎሚ ዝቕንዞ ንጽባሕ ዘይርኢ ውሉድ ናብ ኣቦኡ ክምለስ ከሎ፣ ኣቦኡ ግን ይብል መጽሓፍ ቅዱስ ኣብ ርሑቕ ከሎ ረኣዮ። ናይ ኣቦኡ ማይንድ እየ ሎሚ ከትሕዘኪ። ናይ ኣቦኺ ማይንድ እንድሕር ሒዝኪ ናይ ኣቦኺ ናብራ ክትነብሪ ኢኺ። ኣቦኡ ረእይዎ፣ እቲ ቆልዓ በዲሉ ድዩ? እወ። ተጋጊ ድዩ? እወ። ሕማቕ ድዩ ዘሎ? እወ። እሞ ኸዓ ምጨኒ ኢኻ ዘሎ ሕጂ ግደፎ። ኣቦ he's king። ኣለኹም ምሳይ? He's perfect። ልክዕ ንወዱ ምስ ረኣዮ እቲ ወዲ ኣይኮነን ጎዩ፣ ኣቦኡ እዩ። ሓዞ፣ ሓዞ ንወደይ። ጌግኡ ኸ እግዚኣብሔር ኣብ ጽባሕ የለን ብራዘር። የለን እግዚኣብሔር ኣብ ጽባሕ በለለይ ነቲ ጎንኻ ዘሎ። እስኻ ኢኻ ኣብ ጽባሕ ዘለኻ በሎ። ሰይጣን እዩ ጽባሕ ዘሎ በለለይ። እሱ በለለይ። ኦሜጋ እዩ በለለይ። ኣያያ። He is ኦሜጋ። ባጋዛጋ ታላባካያ። ሎሚ ብሓይሊ ገለ ሰባት በቲኾም ክወፁ እዮም። ናይ ኮንደምኔሽን፣ ናይ ክሲ መንፈስ ማንታ ኮዛራባድያ። ካብቲ ናይ መጨረሻ ሓደገኛ ንሎሚ ፍረ ከም ዘይተፍርየላ ዝገብረካ ናይ ክሲ መንፈስ እዩ። የሱስ ጎይታ እዩ። ኣቦኡ እንዳጎየ ከይዱ ሓቒፉ። ወደይ ኢሉ ምስ ሓቖፎ ቆልዓ ምልፍላፍ ጀሚሩ። ነቦኡ ዘይሰማምዖ ምልፍላፍ። ኣቦየ ኣብ ቅድሜኻ ቅድሚ ሰማይ በዲለ እየ፣ ከጸብቖ ከኣ ፈቲኑ ነቲ ንስሕኡ። ከምዚ ገለ ሰባት ንገብሮ፣ ኣብ ቅድሚ ሰማይን ኣብ ቅድሜኻን ጎይታ። ገለ ሰባት እንተ ዘይበኽዮም ዝተነስሑ ይመስሎምን እዩ። ባይዘወይ ከይትስምሩ ንስሓ ብኽያት ኣይኮነን። ንስሓ ብሓሳብካ ምልዋጥ እዩ። ሲምፕል። ኮለል ኣይትበሉ ናብ ካልእ። የሱስ ጎይታ እዩ። በኺኻ ሓሳብኪ ቀደሙ እንተኾነ ቦታኺ ኢኺ ዘለኺ። ከይበኸኺ ሓሳብኪ እንተተለዊጡ ግን ተነሲሕኪ ኢኺ። ኣሜን፣ ኣሜን፣ ኣሜን። ናባይ ኩኑ። ወደይ፣ ኣብ ቅድሜኻን ኣብ ቅድሚ ሰማይን ኣቦይ በዲለ እየ። ኣቦ ሽዑ እንታይ ገይሩ መሲልኩም? ዳይሬክት ብኡ ከሎ ንዑ፣ ንዑ፣ ንዑ ኢሉ፣ ክዳን ቀይሩሉ ንወደይ። ዋይ ተተባሃለ፣ ኣቦኡ ጌና ወዱ እንዳለመኖ ከሎ ጽባቐ ወዲ እዩ ዝርኢ ነይሩ። ክዳን ቀይሩሉ፣ ድግስ ግበሩሉ፣ ወርቂ ግበሩሉ፣ ኣጸብቑለይ ንወደይ። ማራ ጋያ ራቦሴ፣ ናይ ኣምላኸይ ርእሲ እዚ እዩ ንዓይ በሎ ነቲ ጎንኻ ዘሎ። ብራዘር፣ ኣብ ኮፍ ኢልካዮ ዘለኻ ስፍራ መሊስካ ኮፍ ምባል እንድሕር ርኢኻ፣ መን የተስእካ? የሱስ ጎይታ እዩ። ምትሳእ እንድሕር ርኢካ ግን ኢድ ክኾነካ እዩ። ኮፍ ኢልካ ከለኻ ተሲእኻ ንርእስኻ ርእያ። ብሓጢኣት ወዲቕካ ዲኻ? እወ። ተጋጊኻ ዲኻ? እወ። ብጽድቂ ኣምላኽ ክትጎይ ከለኻ ንርእስኻ ርእያ። ሲምፕል፣ ካብቲ ናይ ሓጢኣት ዓለም ከተውጸካ እያ። የሱስ ጎይታ እዩ። የሱስ ጎይታ እዩ። One day I remember፣ ብንደምንም ኢለ በቃ ንኽልተ ሰሙንን ፍረቓን ድዩ ሰለስተ ሰሙን ሽጋራ ገዲፈያ። ኡፍ፣ ኣምላኽ ይመስገን፣ መሬት ኣማን ኮይና ሕጂ ኢለ። ቁሩብ ምስ ከድኩ፣ ብዘይ ሽጋራ ድማ ካልእ መዓት ክፉእ ልምድታት ነይሩኒ፣ ድሕሪ ማዕጾ ዝገብሮ ዝነበርኩ። ኤቭሪቲንግ ዝበኩም ምስክርነት ፕሮፌቲካል ሜሴጅ እዩ። I know እንታይ ይዛረብ ኣለኹ። ዕላማይ ሰብ ምትሳእ እዩ። ውድቀተይ ሪኦም ናብ ትንሳኤ እንድሕር መጺኦምለይ፣ it's done። ናይ ትማሊ ውድቀተይ ሰሚዖም እህ ዝብሉኒ ተለዉ፣ who cares? ገዲፈ እንዳበልኩ ዘይነበረ ናይ ቀደም ልምደይ ከኣ ኣትዩኒ እንደገና። ገለ ገለ ክርስትያናት ወጺና እንዳበልኩ መጺኡ ዝሕዘኩም ጉዳይ ኣሎ ምሽ? ሎሚ ከም ዘይሕዘካ ክትከውን ኢኻ ኣብ ግዜ። ናይ ትማሊ፣ ናይ ትማሊ ኣይመጽእን እዩ ናይ ሎሚ ግዜኻ። እንደገና መጺኡ ናይ ቀደም ልምደይ ሽዑ ባግ ኢለ ተተኪሰ። በቃ ከም ቀደምካ ምዃን ይሓይሽ ኢለ ናብዛ ባኬት ሲጋራይ። ሽዑ ክኸይድ ከለኹ ቮይስ ክመጸኒ ጀሚሩ ብውሽጢ። ብደገ ኸኣ ካልእ ድምጺ ክመጸኒ ጀሚሩ። ኦሬዲ እስኻ ቅድሚ ኣምላኽ ደው ትብል ሰብ ኣይኮንካን። ትማሊ ዝመሓረካ፣ ትማሊ ዘሳገረካ፣ ትማሊ ዘውጸካ፣ እዚ ኩሉ ረሲዕካስ ሕጂ ኸኣ እንደገና። ሰይጣን ባይዘወይ ፊት ንፊት ኣይዛረበካን እዩ፣ ኣመቓቒሩ እዩ ዝዛረበካ። ንሄዋን እኮ ኣይትብልዒ ኣይኮነን ኢልዋ። ኣምላኽ እንታይ ኢሉ ኢሉ ጀሚርዋ። ግዜ ክወስድ ኣለዎ መጀመርታ። ብውሽጠይ ግን ህስስ ዝበለ ድምፂ ክመፀኒ ጀሚሩ። እንተ ደኣ ናይ ደገ ድምፂ በርቲዑ፣ ናይ ውሽጢ ድምፂ ይሃስስ እዩ። ናይ ውሽጢ ድምፂ እንተበርቲዑ፣ ናይ ደገ ድምፂ ይሃስስ እዩ። Choose the best። ኣሜን፣ ኣሜን፣ ኣሜን። ንውሽጢ ክሰምዕ ወሲነ እየ እስከ በለኒ። ንደገ ክሰምዕ I don't have time በለኒ። ኣብ ውሽጢ ግን እንታይ ዝብል መፀኒ ነይሩ? ኣነ እውን ሎሚ ንዓኻ መሓሪ እየ ዝብል ቃል መፀኒ ነይሩ። መን ኣቓልቦ ሂብዎ ነቲ ቃል? እንዳበልኩ፣ እንዳበኸኹ፣ እንዳበኸኹ ባኬት ሽጋራ ገዚአ። ልክዕ ከይደ እታ ሽጋራ ክሰትያ፣ ኣነ እውን ሎሚ ንዓኻ ምሕረተኛ እየ ዝብል ቃል ልክዕ ከምዚ ኢሉ ናብ ጎረረይ መፂኡ፣ ሽጋራ ስሕብ የብል ኣለኹ፣ ጎረረይ ክቃፀል። ኣሜን። ጎረረይ ክቃፀል። ድሕሪ እታ መዓልቲ እቲኣ ሽጋራ ረኣኹ፣ በቃ የለኹን። ኖን ክሰትያ እንተርእየ ዓቕለይ ይፀበኒ። መስተ ኖን ክሰትዮ እንተጨኒኒ ተምላስ ይመፀኒ። መን እዩ ከምኡ ገይሩ? ምሕረቱ እስከ በለኒ በጃኻ። ምሕረቱ እስከ በለኒ። ጸግኡ እስከ በለኒ። እቲ ሽግር እኮ ንርእስኺ ርኢኺ ክትወፂ ስለ ትምነይ ኣብ ዘለኺ ኣለኺ። ንምሕረቱ ተሪኺ ግን ክትበሪ ኢኺ። ካብዚኦም ሳልሳይ ደረጃ ዘለዉ፣ ካብኦም ቁሩብ ዝሓሹ። እዞም ሳልሳይ ደረጃ ዘለዉ ኣብ ክልተ እዮም ዝኽፈሉ። ሓደ ብናይ ትማሊ ጌግኦም ንሎሚ ዝቕንዘዉ እዮም። እቶም ካልኣይ ኣብ ሳልሳይ ደረጃ ዘለዉ ድማ ብናይ ትማሊ ዓወቶም ንሎሚ ዝንፍሑ እዮም። ብናይ ትማሊ ዓወቶም ንሎሚ ዝንፍሑ ክርስትያናት። ሓደ ነገር ክነግረካ፣ ናይ ትማሊ ዓወትካን ናይ ትማሊ ውድቀትካን ንሎሚ ብትኽክል ከም ዘይተፍሪ እዩ ዝገብረካ። ናይ ትማሊ ዓወትካ እንዳዘከርካ፣ ቀደም ከምዚ ጌርና፣ ትማሊ ከምዚ ነይሩ ህይወትና፣ ናይ ቀደም ክርስትናና ትብል እንድሕር ኮንካ፣ ሎሚ ክትነብሮ ዝግበአካ ክርስትና ክትነብሮ ኣይትኽእልን ኢኻ። ምኽንያቱ ትማሊ ኢኻ ዘለኻ ብራዘር። ኣጋጢሞምኹም ኣይፈልጡን ገለገለ ሰባት? የለውን እኮ ሎም የለውን፣ ዘለዉ እዩ ዝመስሎም ዘለዉ። ቀደም ወንጌል ተሰቢኹ፣ ቀደም ከምዚ ጌርና፣ ቀደም ከምዚ ጌርና። The question is ሕጂ በለኻ እዩ። ለውጢ ፈጠርቲ ክትኮኑ ትደልዩ እንድሕር ኮንኩም፣ ብናይ ትማሊ ዓወትኩም ሎሚ ትመክሑ፣ ንናይ ጽባሕ ዓወትኩም ሎሚ ተዳለዉ። ከምኡ ኢልኩም ጸሓፉለይ። ብናይ ትማሊ ዓወትካ ሎሚ ትመካሕ፣ ንናይ ጽባሕ ዓወትካ ሎሚ ተዳሎ በለለይ። ገለ ነገር ትወስዱ ኣለኹም? ብናይ ትማሊ ዓወትካ ሎሚ ትመካሕ፣ ንናይ ጽባሕ ዓወትካ ሎሚ ተዳልዎ። ዣራባ ጋላባ ውሳ። የሱስ ጎይታ እዩ። ኣሜን። ስለዚ ትማሊ ዝገበርኩሞ ሰናይ ነገር፣ ትማሊ ዝገበርኩሞ ጽቡቕ ነገር፣ እሱ ደስ እንዳበለኩም፣ ኣብ ሎሚ ኮንኩም ንዕኡ እንዳረኣኩም ትነብሩ እንድሕር ኮንኩም፣ ሎሚ ክትገብርዎ ዝግብአኩም ንኸይትገብሩ ክሕዘኩም እዩ። ናይ ትማሊ ዓወቶም ሎሚ ዘመክሖም ሰባት፣ እቲ ናይ ትማሊ ዓወት ንሎሚ ሰነፋት እዩ ዝገብሮም። ክሳዕ ክንደይ ትማሊ ተዓዊትካ፣ ክብሪ ንኣምላኽ። ሕጂ ግን ንሓድሽ ዓወት ተዳሎ። ኣሜን። ምኽንያቱ ካብ ትማሊ ዝበልጽ ሎሚ ክትስጉም ኣለካ። ካብ ሎሚ ዝበልጽ ጽባሕ ክትስጉም ኣለካ። ከምኡ ክትከውን እንተኾንካ ንናይ ትማሊ ዓወትካ ኣቐምጦ። ትማሊ ክትብል ሎሚ ከይሓልፈካ። ኢየሱስ ጎይታ እዩ። ኣሜን። ሕራይ ናብቶም ካልኣይ ደረጃ ዘለዉ ንሕለፍ። ደስ ይብለኩም ኣሎ? ይኣትወኩም ኣሎ ገለ ጉዳይ? ኢየሱስ ጎይታ እዩ። እዞም ኣብ ካልኣይ ደረጃ ዘለዉ ሰባት ካብዞም ዝጠቐስክዎም ዝሓሹ እዮም። ነገር ግን ናይዞም ሰባት እዚኦም ጉዕዞ ነዊሕ ኣይኮነን፣ ሓጺር እዩ። ኣለኹም ምሳይ? እዞም ሰባት እዚኦም ንሎሚ ጥራሕ እንዳረኣዩ ስለ ዝነብሩ፣ ክሳብ ጽቡቕ ነገር ዝረኣዩ ክስጉሙ ይኽእሉ እዮም። ምኽንያቱ ኣዒንቶም ኣብ ሎሚ እየን ዘለዋ። ኣለኹም ምሳይ? ክሳብ ጽቡቕ ዝተኸናወነሎም፣ ክሳብ ደስ ዘብል ነገር ዝረኣዩ ክስጉሙ ይኽእሉ እዮም። ከም ገለ እኩያት መዓልታት ንፋስ ዝግለጸለን እንተመጽየን ግን የለውን። ስለዚ እዞም ሰባት እዚኦም ውሕስነት ዘይብሉ ጉዕዞ ኣብ ግዜኦም ኣለዎም። ምኽንያቱ ሎሚ ብዙሕ ነገር ከጋጥመና ይኽእል እዩ። ንግዜኡ ተራእዩ ዝሓልፍ መከራ ክመጽእ ይኽእል እዩ። ንግዜኡ ተራእዩ ዝሓልፍ ንፋስ ክመጽእ ይኽእል እዩ። ነገር ግን ነዚ ንግዜኡ ተራእዩ ዝሓልፍ ንፋስ ስዒርካዮ ክትሓልፍ እንድሕር ኮንካ፣ ንሎሚ ትርኢ ሰብ ተኾንካ ዓቕሚ የብልካን። ኣብ ግዜ ሰናይ ዝስሕቁ፣ ኣብ ግዜ ንፋስ ዝበኽዩ ብዙሓት እዮም። እዞም ካልኣይ ደረጃ ዘለዉ እዮም። እዚኦም መሬት ኣማን ተኾይኑሎም ጥራሕ እዮም ፕሬዝ ጋድ ዝብሉ። ምትንኻፍ ተጀሚራ ኖን ፕሬዝ ጋድ፣ ኣምላኽ ከማን የለን። ሓደ ነገር ክነግረኩም። ሃዋርያ ጳውሎስ ንናይ ሎሚ መከርኡ ክሕልፎ ዝገበሮ፣ ንናይ ሎሚ መከርኡ ግዝያዊ እዩ ከብሎ ዝኸኣሎ፣ ንጽባሕ ዝርኢ ሰብኣይ ስለ ዝነበረ እዩ። እቲ ሽዓ ዝሓልፍ ቀሊል ጸበባና ኢሉ። ርኢኹም፣ እቲ ሽዓ ዝሓልፍ ቀሊል ጸበባና ዘብል ክእለት ዘለዎም እዚኦም ኣይኮኑን። እዚኦም ንናይ ሎሚ መከርኦም መጨረሻ ገይሮም ዝወስዱ ሰባት እዮም። ንናይ ሎሚ ውድቀቶም መጨረሻ ገይሮም ዝስእሉ ሰባት እዮም። ሎሚ ዘጋጥሞም ንፋስ መፍትሒ ዘይብሉ ገይሮም ዝሓስቡ ሰባት እዮም። እዞም ሰባት እዚኦም ኣብ ግዜኦም ከምቲ ክጎይዎ ዝግብኦም ክጎዩ ኣይክእሉን እዮም። ኣብቲ ትትንከፍሉ ግዜ፣ ኣብቲ ትጉድእሉ ግዜ ንመጉዳእትኺ ሓሊፍኪ ክትከዲ እንድሕር ዘይክኢልኪ፣ ኣብ ግዜኺ ስልጥንቲ ሰብ ኣይኮንክን። የሱስ ጎይታ እዩ። የሱስ ጎይታ እዩ። ኣሜን። ኢግል ርኢኹሞ ኣለኹም፣ ንንፋስ ፔኔትሬት ጌርካ ናይ ምውፃእ ዓቕሚ ኣለዎ። ኣለኹም ምሳይ? ኣለኹም ምሳይ? ኣብ ግዜ ሰለስተ ዓይነት ሰባት ኣለዉ ኢለ እየ ዝምህረኩም ዘለኹ። እዞም ሰባት ኣካይድኦም ዝነግረኩም ዘለኹ ናብቶም ቀዳሞት ንኽትመፁ ክትውስኑ ስለ ዝደለኹ እየ ሎሚ። ህይወት ንውሳኔ እያ ትመስል። ዝወሰንክዮ ንኽትኮንዮ ናይ እግዚኣብሔር ጸጋ የኽእለኪ እዩ። እስከ I am ready እስከ በሉ ንበጃኹም። I am ready በሉ። I am ready በሉ። የሱስ ጎይታ እዩ። ኢሳያስ 40 እንድሕር ርኢኹሞ ክዛረብ ከሎ እንታይ ኢሉ መጽሓፍ ቅዱስ? ኣታ ያዕቆብ ሕሩየ ኢሉ፣ ሓቀይ? ኣነ እንታይ ገይረካ እየ? ተበጀካ እየ እሞ፣ ኣይትፍራሕ። ሓዙኒ፣ ኣይትፍራሕ ዝብሎ ዘሎ ንያዕቆብ፣ ንያዕቆብ ዘፍርሕዎ ሃዋህው ኣብ ጉዳዩ ስለ ዝኣትውዎ እዮም። ስግኣት ዝፈጥሩ መዓልታት ይመፁ ክኾኑ እዮም። እቶም መዓልታት ከምኡ ስለ ዝኾኑ ይኮኑን። ምኽንያቱ ብግዜኡ ክፉእ መዓልቲ የለን ኢለኩም እየ ብዝሓለፈ። ኣብ መዓልቲ ዝግለጽ ክፉእ መንፈስ ግን ኣሎ። ተስፋ ዝገበርኩምሉ ነገር፣ ተወዲኡ ዝበልኩሞ ነገር፣ ሃንደበት ርሑቕ ዘሎ ዝመስለሉ መዓልታት ተመጺኤናኹም፣ ከመይ ኢልኩም ርሑቕ ኣይኮነን ኢልኩም ንቕድሚት ትስጉሙ እዩ እቲ ሕቶ። ጽቡቕ እንዳኸድኩም ከለኹም፣ ሃንደበት እንድሕር ተዓንቂፍኩም፣ ንናይ ሎሚ ምዕንቃፍ ከመይ ጌርኩም ትሳገሩ እዩ እቲ ዘረባ። ኣብ ህይወት ክዝንግዕዎ ዘይደልየኩም ነገር ሓደ እዩ። ካብቲ ሓደ ናይ ግዜ ባህሪ፣ ግዜ ማርሻንቴድሮ የብሉን። ግዜ ኩሉ ግዜ ንቕድሚት ጥራሕ እዩ። ስለዚ ናይ ግዜ ባህሪ ዘስተውዓሉ ሰባት ኣብ ናይ ሎሚ ውድቀቶም ደው ክብሉ ይደልዩን እዮም። ዋይ፣ ግዜ ንቕድሚት ከም ዝኸይድ ስለ ዝፈለጡ፣ ዘጋጠመ የጋጥሞም ንቕድሚት ምትሳእ ናቶም እዩ። ኣብ ግዜኺ ክትዕወቲ እንድሕር ደሊኺ፣ ንሎሚ ዘስግር ኣረኣእያ ይሃልኺ። ኣታ ያዕቆብ ሕሩየይ፣ ኣነ ምሳኻ ተበጀካ እሞ ኣይትፍራሕ። ብማያት ምስ እትሓልፍ፣ ብማያት ንሓልፈለን መዓልታት ክመጻ ይኽእላ እየን ማለት እዩ። ኣለኹም ምሳይ? ግን ብማያት ምስ መጻ፣ በቲ ማይ ክትሓልፍን ከይትሓልፍን ዝውሰን ግን ካብዞም ሰለስተ ኣበየናይ ደረጃ ኣለኻ እዩ። ኣብታ ካልኣይ ደረጃ እንድሕር ኣለኻ፣ ንማያት ኣይትሓልፍን ኢኻ፣ ብማያት ትጥሕል ኢኻ። ኣለኹም ምሳይ? That's why ኣምላኽ ንያዕቆብ ኣረኣእዩ ናብቲ ቀዳማይ ለቨል ከስግሮ ስለ ዝደለየ፣ ያዕቆበይ፣ ኣነ እኮ እቲ ኩሉ ዝኽእል ተበጀካ እየ። ናባይ ፎኩስ ግበር ኣብ ህይወት። ኣብ ነፍሲ ወከፍ መዓልታትካ ንዝመጸካ ማዕበላት ክትጥሕስ ትደሊ እንተኾንካ፣ ጃስት ናባይ ፎኩስ ግበር። ተበጅኒ እቲ ልዑል በል። ናይ ሎሚ ዘጋጥሙኺ ኩነታትን ናይ ውሽጥኻ ኣረኣእያን ኣብ the same level እንድሕር ኣሎ፣ you are finish. You are finish. ሎሚ ትሓልፎ ዘለኻ ጉዳይን ናይ ውሽጥኻ ኣተሓሳስባን ኣብ ሓደ ደረጃ እንድሕር ኣሎ፣ you are finish. ውሽጣዊ ኣዒንትኻ ንናይ ሎሚ ናብራኻ ቀዲመንአን እንድሕር ዘይከይደን ንቕድሚት ምኻድ የለን። ይርድኦኩም ኣሎ ትምህርተይ ሎሚ? እስከ ኣብ ሎሚ ኣይርኢን እየ እስከ በሉኒ በጃኹም። ኣብ ሎሚ ኣይርኢን እየ እስከ በሉኒ። ኣነ ብጽባሕ እየ ዝርኢ በሉኒ። ኣነ ክብሪ እየ ዝርኢ በሉ። ኣነ ምክንዋን እየ ዝርኢ በሉ። ኣሜን። ብማያት ምስ እትሓልፍ ኣይከጥሕለካን እዩ። ቀጺሉ ኸ ናበይ ኣትዩ? ናብ ሓዊ። ካብ ማይ መን ይብርትዕ? ብኻልእ ኣዘራርባ፣ ጉዳይና ካብ ግዜ ናብ ግዜ ዝተፈላለየ ክብደት ዘለዎ ቻለንጅ ከጋጥመና ክእል እዩ። It can happen, don't worry. ግን ዘጋጠመ ቻለንጅ የጋጥመካ፣ ንኹሉ ጥሒስካ ዘሕልፍ ኣረኣእያ ክህልወካ ኣለዎ። የሱስ ጎይታ እዩ። ኣሜን። የሱስ ጎይታ እዩ። ስለዚ ዓንተቦይ ክገልጸልኩም ከለኹ፣ ሎሚ እንታይ ኢለኩም? መንደቕ። ሎሚ እንታይ ኢለኩም? ኣድሓኖም ናብቲ መንደቕ እስከ ተጠወ። ቅረብ፣ ተጸጋዕ ናብቲ መንደቕ ኣድሐ። ኣድሐ፣ ድሕሪ እቲ መንደቕ እንታይ ይረኣየካ ኣሎ? ወላ ሓደ ነገር ኣይረኣየካን ዘሎ? ዝተኸፈተ ነገር ገለ የለን? ኩሉ ተዓጻጽዩ እዩ ዘሎ? ኣብ ሎሚ ትጥምቱ ሰባት ህይወትኩም ከምዚኣ እያ። ምንም ተስፋ ኣይረኣየካን እዩ ብራዘር። ምንም ምክንዋን ኣይረኣየካን እዩ። ኩሉ ባም ከም ዝበለ ኮይኑ ይስምዐካ። ኤቭሪቲንግ በቃ መወዳእታ ከም ዝበጽሐ ኮይኑ ይስምዐካ። እቲ ነገር እኮ ንእሽተይ እዩ። ንዓኻ ዓቢካ ዘሎ ግን ኣረኣእያኻ ኣብ ሎሚ ስለ ዘሎ እዩ። የሱስ ጎይታ እዩ። ኣብ ነዊሕ ፕላሶ ደይበ ንኒምሩድ ክርእዮ ከለኹ ልክዕ ከምዛ ቆልዓ ኮይኑ እዩ ዝስምዐኒ። ወሪደ ፊት ንፊቱ እንድሕር መጸ ግን ንሱ ካባይ ነዊሕ። ጉዳይኩም ዝዓበየኩም ዘሎ ምስ ጉዳይኩም ሓሳብኩም ማዕረ ስለ ዝገበርኩሞ እዩ። ውጻእ ናብ ፕላሶ፣ ደይብ በሎ ነቲ ጎንኻ ዘሎ። ሎሚ ናይ ምድያብ መዓልቲ እዩ በሎ፣ ደይብ ንቕድሚት በሎ። ደይብ፣ ደይብ፣ ደይብ በሎ በኢየሱስ ስም። ፓራጋ ሳባጋ ዲያራቦሳ። ዢና ኣዞስ ክላቪኔ ኩታ ባሃዚያ ጋላባዬ። መጽሓፍ ኤፌሶን ክዛረብ ከሎ፣ በታ እኪት መዓልቲ ምስ ኣስለጥኩም ደው ምባል መታን ክከኣለኩም። ንቻለንጅ ዘሕልፍ ጉልበት ክህልወኩም ኣለዎ። ኣሜን። ዳትስ ዋይ ትማሊ ክነግረኩም ከለኹ፣ ለውጢ ፈጠርቲ ኤክስኪዩዝ የብሎምን። ለውጢ ፈጠርቲ ምንም ዓይነት ምኽንያት የብሎምን። ኣብ ምድረ በዳ እትውዮም፣ ምድረ በዳ ንዕኦም ምኽንያት ኣይኮነን ንኸይፈርዩ። ብምኽንያት ትነብር እንድሕር ኣለኻ ኮንካ፣ እስኻ ለውጢ ፈጣሪ ኣይኮንካን ማለት እዩ። እቲ ጎንኻ ዘሎ ምኽንያት ኣብ ህይወት ኣይሰርሕን እዩ በሎ። ንኸይትፈጥር ኣይግድበካን እዩ በሎ። ምኽንያቱ በሎ፣ Holy Spirit is in you በሎ። ኢየሱስ ጎይታ እዩ። ኢየሱስ ጎይታ እዩ። እሺ። ኢየሱስ ጎይታ እዩ። እቶም ኣብ ቀዳማይ ለቨል ዘለዉ ሰባት፣ እቶም ኣብ ቀዳማይ ለቨል ዘለዉ ሰባት ናይ ትማሊ ጌግኦም ረሲዖም፣ ስግኦም ኣብ ሎሚ ኣሎ፣ ውሽጦም ግን ናብ ጽባሕ ዝተሳገሩ ሰባት እዮም። እዞም ሰባት እዚኦም ቪዥነሪ ይበሃሉ። እዞም ሰባት እዚኦም ሰብ ራእይ ይበሃሉ። ስለዚ ጳውሎስ ብድሕረይ ዘሎ እንዳረሳዕኩ፣ ናብ ቅድሚት፣ ናብቲ ሕንጹጽ ዕላማ፣ ናብቲ ዓስቢ ዓወት እንታይ ይገብር ኣለኹ? ይመጣጠር ኣለኹ። ኣምላኽ ይመስገን፣ ዓወት ናብ ትማሊ የለን፣ ዓወት ናብ ጽባሕ እዩ ዘሎ። ሰይ! ኣሜን። ኣሰይ እስከ በሎ ነቲ ጎንኻ። እንቋዕ ኣብ ግዜ ትማሊ ሃለወ በሎ። ምኽንያቱ በሎ፣ ትማሊ እየ ወዲቐ ነይረ በሎ። ሎሚ ዝበሃል ግዜ ኣሎ በሎ። ጽባሕ ዝበሃል ግዜ ኣሎ በሎ። ኣሰይ! ሃሌሉያ! እንቋዕ ትማሊ ዝበሃል ግዜ ሃለወ። ንምንታይ መሲልካ? ቃንዛኻ፣ ውድቀትካ ንዘለኣለም ንኸይቅጽል ትማሊ ዝበሃል ግዜ ኣምላኽ ገይሩልካ እዩ። ፕሬዝ ጋድ። ኣዳም ምስ ወደቐ ትማሊ ዝፈጠረሉ ኣምላኽ ስሙ ይባረኽ። ኣብ ዘለኣለም ተዘቐምጦ ነይሩ ንዘለኣለም ውዱቕ ምተባህለ። ግን ትማልን ሎምን ጽባሕን ስለ ዝተፈጠረሉ ውድቀቱ ትማሊ እዩ ነይሩ። ካጃባ ሳካ ታላባያ። ሃሌሉያ። እንቋዕ ትማሊ ሃለወ እስከ በሎ ነቲ ጎንኻ ዘሎ። ወዲቕና ነርና ዲና? መኣስ እዩ? ብሓንሳብ። መኣስ? ተጋጊና ነርና? መኣስ? ሓሚቕና ነርና? መኣስ? ኧረ በጃኹም መኣስ? ሰኒፍና ነርና? መኣስ? ደኺምና ነርና? መኣስ? ነገር ግን ሎሚ ኣያያያያያያያ፣ we are giant today. We are man of God, woman of God today. We are anointed today. ጉዳየይ ሎሚ እዩ። ናይ ትማሊ ሰኽራም፣ ናይ ሎሚ ግን man of God, anointed, full of grace. ማጁራ ሲባርጋዱና። ጉዳየይ ናይ ጽባሕን ናይ ሎምን ይበሎ። ትማሊ ረሲዐየ ይበሎ። ስለዚ ንግዜኹም ብሓይሊ ክትጥቀሙ ትደልዩ ሰባት እንድሕር ኮንኩም፣ ኣብ ሎሚ ኮንኩም ንጽባሕ ክትርእዩ ጀምሩ። ንጽባሕ ብዝረኣኩማ መጠን ጽባሕ ንዕኡ ዝኸውን ስራሕ ሎሚ ከተብዝሐልኩም እያ። ኒው ነገር ክርኤት ክትገብር ክትሕግዘካ እያ። ንጽባሕ ስለ ንርኢ ኢና ሓደሽቲ ነገራት ክርኤት ክንገብር ንጅምር። ዝመጽእ ዘሎ ክልተ ወርሒ ከምዝን ከምዝን ክንገብር ኢና፣ ድሕሪኡ ከምዝን ከምዝን ክንገብር ኢና። ዋይ ካብ ሎሚ 10 ዓመት ዝረኣናዮ ጉዳይ ኣሎ። ካብ 10 ዓመት 20 ዓመት ዝተሓንጸጸ ዕላማ ኣሎ። ሕጂ እንታይ ትገብሩ ኣለኹም? ነቲ ዝረኣናዮ ንዳሎን ንጎይን ኣለና። We don't have time ንኾፍ ክንብል። We don't have time ንኽንድቅስ። We don't have ታይም በሎ ነቲ ጎንኻ ዘሎ። ትማሊ ዝረኣየ ሰብ ደው ክብል ኣይክእልን እዩ፣ ክደክም ኣይክእልን እዩ። እስከ ሆራ ሺራ ባጋዲያ ረቦሲ። እስከ ገላትያ እስከ ኺዱለይ። ኣያያያያየ ሌባ ጃላ ቦሳ ባላ ባጋ ሀዲያ ላቦሳ ሬባ ባባባየ። መጀመርታ ቅድሚ ገላትያ ካልኣይ ቆሮንጦስ ንኺድ። ሺራ ባጋ ባራ ባዲያ ራቦሴ ሪባ ጃላ ባራ ባጋ ዲያ ራባ ጀሌ ቤሬ ዲጋ። እስከ ብቋንቋ እንዳጸለኹም ስምዑና ሓንሳብ ቁሩብተይ ብቋንቋ ጸልዩ። ቬጁና ሱዛ ያካታያ ኒው ሬቨሌሽን መታን ረሲቭ ክትገብሩ። ፔጃ ላቦ ሳባያ ዢማ ላባ ጋላባ ላባ ዲያ ራባ ራባ ዲያ ራባ ራባ ዲያ ራቦሴ ዢራባ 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 ኩዛኖ ሳማንዳላያ ኮታዛያ። ካልኣይ ቆሮንጦስ ምዕራፍ 4 ጥቕሲ 7። ጳውሎስ ንጽባሕ እንዳረኣየ ዝነብር ሰብኣይ ረእይዎ ህይወቱ። ግናኸ እቲ ማእለያ ዘይብሉ ሓይሊ ካብ ኣምላኽ እምበር ካባና ምእንቲ ኸይከውን፣ እዚ መዝገብ እዚ ኣብ ኣቕሓ መሬት እዩ ዘሎና። ብኹሉ ወገን ንጽቀጥ፣ ግናኸ፣ ግናኸ፣ ግናኸ ንጽቀጥ ኣለና እኮ። ማዕበል ይመጹ ኣለዉ፣ ግን ንዓና እንታይ ኣይገብረናን። ዋይ ተተባሃለ ናይ ጽባሕ ሰባት ኢና ንሕና። ንጽባሕ ንርኢ ሰባት ኢና። ሰብ ራእይ ኢና። ናይ ሎሚ ንፋስ ክጸቕጠና ጉልበት የብሉን። ናይ ሎሚ ንፋስ ግዜ ዘለዎ ንናይ ሎሚ ሰብ ጥራሕ እዩ። ንሕና ናብ ጽባሕ ተሳጊርና ኢና። ሃሌሉያ። ኣሜን፣ ኣሜን፣ ኣሜን። ቀጽሉ። ግናኸ ተስፋ፣ ግናኸ ኣይጸበናን። እንገብሮ ይጠፍአና፣ ግናኸ ተስፋ ኣይንቆርጽ። ሓደ ግዜ እኮ ወላ ራእ ከለኩም ኒብሩድ እንዳጎየኹም ከለኹም ሳምታይምስ እንታይ ክትገብር ከም ዘለካ ጥፍእ ዝብለካ መዓልታት ኣለዋ። Many times it happened to me። ከምኡ ከጋጥመካ ከሎ ደስ ይበልካ፣ ንሓድሽ ዋይን ተዳሊኻ ኣለኻ ማለት እዩ። ንምንታይ መሲልካ? ናይ ቀደም ኣካይዳኻ ጥቕልል ኣቢሉ ከቐምጦ ስለ ዝደሊ እንታይ ከም ትገብር ጥፍእ ብለካ። ሳምታይምስ ቢ ሬዲ ሽዑ። እንታይ ከም ትገብሩ ጠፊእኩም ዘሎ ሓድሽ ኣካይዳ ክትመሃሩ ስለ ዝተዳለኹም እዩ። ኧረ በኢየሱስ ስም ረሲቭ ኢት። ቻኩዛ ማሃዚ ያራቦሳ። ሜኒ ታይምስ ኣብ ላይፈይ ከምኡ ሃፐን ገይሩ ኣሎ። ኣምላኽ ድምፁ እንዳሰማዕኩ ብኣኖይንቲንግ እንዳኸድኩ ከለኹ፣ ሳምታይምስ ግን ኣብ ገለ ኤርያ ደው ክብል ከለኹ ናበይ ከም ዘብል ህልም ድብለኒ ግዜ ይመጽእ። ሽዑ ልብኻ ትሕት ኣቢልካ ህድእ ምባል እዩ ዘድልየካ። ሪላክስ። ርኢኻዮ ዘይትፈልጥ ሓድሽ ወይ ሽዑ የርእየካ ጎይታ። ኣያያያያያ፣ ኢየሱስ ጎይታ እዩ። ሃሌሉያ። እንገብሮ ጠፍአና፣ ግናኸ ተስፋ ኣይነቐብጽን ኢና። ምኽንያቱ ንትማሊ ኦሬዲ ስለ ዝረኣናያ፣ እንታይ ከም ንገብር እኳ እንተጠፍአና ናብ ጽባሕ ምብጻሕና፣ እቲ ተሳገሩ ዝበለ ናይ ሎሚ ማዕበል ነቲ ተሳገሩ ዝብል ቃል ክሓልፎ ይክእልን እዩ። የሱስ ባዕሉ ተሳገሩ ኢሉስ ባዕሉ ከዓ ብማዕበል ሒዝዎም ከይዱ። ሪላክስ። ተሳገር ኢልካ ድዩ? ሪላክስ። የሱስ ጎይታ እዩ። ሃሌሉያ። ንስጎግ ኢሉ፣ ዱርብያት ግና ኣይኮናን። ይደፍኡና ግናኸ ኣሩጳ ድያ። ይደፍኡና ግናኸ ንስጎግ ግናኸ ዱርብያት ኣይኮናን። ዋይ ተተባሃለ እንተሰጎጉና እንተደፍኡና ኦሬዲ ልብና ናብ ጽባሕ ስለ ዝሓለፈ ናይ ሎሚ ምድፋእ ንዓና ክደፍአና ጉልበት የብሉን። ካብ ሎሚ ውጻእ በሎ እባ ነቲ ጎንኻ ዘሎ በጃኹም። ግዜኻ ክትጥቀመሉ ካብ ሎሚ ውጻእ በሎ። ጽቡቕ ፍረ ከተፍሪ ካብ ሎሚ ውጻእ በሎ። ካብ ሎሚ ሕለፍ በሎ። ንጽባሕ ርእያ በሎ። ንገላትያ ከምኡ ኢልዎም፣ ጽቡቕ ጉያ ትጎዩ ነርኩም፣ ሕጂ ደኣ ጽቡቕ ጉያ ከይትጎዩ መን ዓዘመኩም? ኣረኣዮም ስለ ዝቐየሩ እዮም ተዓዚሞም። ሃሌሉያ። ኣያ ካቶ ጃሴኬ። እስከ እዳውኩም ኣልዕሉ ሕጂ። ሃሌሉያ። መዝሙር ዘምረለይ ኒቡ። ቺካላቦሳ ካየሬቤ ሴሬቤሪያባ። ኣእዳውኩም ኣልዕሉ። ኣነ ናይ ጽባሕ ሰብ ኮይነ እንዳበልኩም። ሃሌሉያ።